إذاعة الرنا الدولية صوت أريتري مستقل. راديو الرنا ناصا دمص إرتراويان على توزينا ኣብ ጀርመን ከተማ ፍራንክፈርት ንሓንቲ ያደ ምስ ወዳና ባቡር ብምድፋእ ቅስለት ዝፈጸመ ኤርትራዊ መንእሰይ ኣቐዲሙ ብፖሊስ ስዊዘርላንድ ይህደን መንባሩ ማዕከናት ዜናት ሃገር ሓቢረን። እቲ ኣብ ክልል ኣርባዕታት ዝርከብ ኤርትራዊ መንእሰይ ኣብ ስዊዘርላንድ ካንቶን ዙሪክ ዝቕመጥ ኮይኑ ብሶኒ 29 ሓምለ ኣብ ጀርመን ንሓንቲ ደ ምስ ወዳ ናብ ባቡር ድሕሪ መድፍኡ እቲ ወዲ 8 ዓመት ቆልዓ ብኡ ንብኡ ክመውት እንከሎ እታ ደ ድማ ብዝወረዳ ጉድኣት ኣብ ሕክምና ትርከብ። እቲ መንእሰይ ነዚ ገበን ዝፈጸመሉ ምኽንያት ኣብ ምጽራይ ይርከብ። ይኹን እምበር ኣቐዲሙ ኣብቲ ዝነብረሉ ሃገር ንስድራ ቤቱን ጎረቤቱን ብካራ ፈራሪሕዎም ከም ዝተሰወረ ፖሊስ ካንቶን ዙሪክ ኣመልኪቱ። ንሱ ኣብ 2006 ኣብ ስዊዘርላንድ እኳ እንተኣተወ ድሕሪ 5 ዓመታት እዩ ኣብ 2011 መንበር ፍቓድ ረኺቡ። ክሳብ መጀመርያ ወርሒ ናይዚ ዓመት እዚ ኣብ ህዝባዊ መጓዓዝያ ዙሪክ ይሰርሕ መንባሩ ዝተገልጸ እቲ ኤርትራዊ ብሰንኪ ናይ ስነ ኣእምሮ ጸገም ካብ ስራሕ ከም ዝተፋነወ ጸብጻብ ፖሊስ ይጠቅስ። ክሳብዚ ኣብ ጀርመን ገበን ዝፈጸመሉ ዕለት ድማ ናይ ስነ ኣእምሮ መድሃኒት ይወስድ መንባሩ ተፈሊጡ። ኤርትራ መጻረይ ናይቲ ኣብ 2022 ናብ ቀጠር ዝካየድ ዋንጫ ዓለም ምስ ናሚብያ ፈላሚ ግጥም ከተካይድ እያ። ፊፋ ብሶኒ 29 ሓምለ ብዘርግሖ ናይ መጻረይ ምድብ ናይተን ኣብ ኩዕሶ እግሪ ዝተሓተ ብቕዓት ዘለወን 28 ሃገራት ኣፍሪቃ ኤርትራን ናሚብያን ንቐዳማይ እግሪ ግጥም ኣብ ወርሒ መስከረም ክራኸባየን። ካልኣይ እግሪ ግጥም ድማ ድሕሪ ሓደ ሰሙን ክሰላሰል እዩ። ኣብ ኩዕሶ እግሪ ዝተሓተ ብቕዓት ዘለወን 28 ሃገራት ኣፍሪቃ ቅድሚቲ ወግዓዊ ናይ መጻረይ ግጥማት ዋንጫ ዓለም ምጅማሩ ሓድሕደን ክፈታተናዩ ፊፋ ነቲ መደብ ሰሪዕዎ። ኣብዚ ናይ መጻረይ ግጥማት ዝሓለፋ 14 ሃገራት ኣፍሪቃ ድማ ምስ ዘንድሮ ምድበን ዝጽበያ ዘለዋ 26 ሃገራት ኣፍሪቃ ብሓባር ኣብ 10 ጉጅለታት ተደላዲለን ናብ ቀጠር ተጓዒዘን ወግዓዊ ግጥማት ክጽበየን እዩ። ወግዓዊ መጻረይ ግጥማት ዋንጫ ዓለም 2022 ኣብ መጋቢት 2020 እዩ ክጅመር። ኤርትራ ብብቕዓት ኩዕሶ እግሪ ኣብ ኣፍሪቃ ካብ ዘለዋ 55 ሃገራት ኣብ መበል 54 ክትስራዕ እንከላ ብደረጃ ዓለም ኣብ መበል 202 ትርከብ። ኣብ ወርሒ መስከረም ምስ ኤርትራ ናይ መጻረይ ግጥም እተካይድ ናሚብያ ብወገና ኣብ ኣፍሪቃ መበል 30 ኣብ ዓለም ድማ መበል 121 ደረጃ ሒዛላ። ስልጣን ሒዙ ዘሎ ወተሃደራዊ ባይቶ ሱዳን ኣብ መላእ እቲ ሃገር ዝርከባ ኣብያተ ትምህርቲ ክዕጽዋ ወሲኑ። እቲ ወተሃደራዊ ጉጅለ ነቲ ስጉምቲ ዝወሰደሉ ምኽንያት ኣብ ዞባ ኮርዶፋን ከተማ ኣልዑበይዳ ተምሃሮ ሰላማዊ ሰልፊ ብዘካየደሉ እዋን ሓይልታት ጸጥታ 5 ቆልዑ ድሕሪ ምቕታሎም እዮም። ብዘይካዚ ኣብቲ ብ29 ሓምለ ብሚሊሻ ጃንጃዊድ ከም ዝተፈጸመ ዝጥቀስ መጥቃዕቲ ማህደር ዝሓዙን ናይ ተምሃራይ መለለይ ልብሲ ዝወደዩን ኣሳት 50 ተምሃሮ ብኸቢድን ፎኪስን ቆሲሎም እዮም። ድሕሪ ዝፍጻሜ ኣብ መላእ እቲ ሃገር ሓድሽ ወጥሪ ሰፊኑ ከም ዘሎ ተገሊጹ። ኣብ ልዕሊ እዚ ዴሞክራስያዊ ምንቅስቓስ ሃገር መሰጋገሪ መንግስቲ ንምቋም ምስቲ ወተሃደራዊ ጉጅለ ዝጀመሮ ዝርርብ ንምቕጻል ዝነበሮ መደብ ከም ዝሰረዘ ኣፍሊጡ። ወተሃደራዊ ጉጅለ ሱዳን ተምሃሮ ብደረጃ ሃገር ተቃውሞ ከይካየድ ብምስጋዩ ኣብያተ ትምህርቲ ክዕጽዋ ወሲኑ ዘሎ። ክሳብ መዓዝ ተዓጽን ክጽንሐ ምዃነን ዝተፈልጠ ነገር የለን። ዜና ኣብዚ ይፍጸም። إذاعة الرنا الدولية صوت أريتري مستقل. راديو الرنا ناصا دمص إرتراويان اتا فلسفلتات. هذه إذاعة الرنا. هنا إذاعة الرنا الدولية. መቸም ኩሉና ራእይ ኣብ ጉዕዞ ትምህርቲ ኣገዳስነቱ ፍሉጥ እዩ። ድኽነትስ ይብዳህዩ እቲ ፈልሲ ኣተሓሳስባዩ ዝበሎ ኣብርሃም ኣፈወርቂ ኣተሓሳስባ ዝቐይር ሓደ ዓበ መሳርሒ ትምህርቲ እዩ። ኣብዛ ጽሕፍቲ ድማ ውልቃዊ ጉዕዞም ኣዲ ፍልጠተይ ረኣኺ ህልወካ ማዕረኽ እንደይ ኣገዳሲ ምዃኑ ካብ ውልቃዊ ተመክሮይ ክድህስስ ክፍትነ። مز زحلفة 20 عمت زخيد زلو أنصار من السياتن تمرتن بوليستات ديكتاتوراوي محدرة هقدف
ናብ ጥፍኣት ሸም ዘሎ ኩነት ብምዃኑ ብፍላይ እዘን ስዕባ ክልተ ፍጻሜታት ነዛ ጽሕፍቲ ክጽሕፋ ዝደረኸኒ ቀዳማይ ሰዋ ምጽናት ስድራ ቤታት ምብታኽ ራእይ ምምሓው ስርዓተ ትምህርቲ ክንሳ መበል 25 ዓመት ምምስራት ሰዋ ናይ ክብሪ በዓል ምሽብሻብ ህግደፍ ኣዝዩ ገሪሙኒ ካልኣይ ጀነራል ፊሊጶስ ወልደ ዮሃንስ ንህፃውንቲ ደቂ ኣንስትዮ ኣብ ወተሃደራዊ ታዕሊም ዘመዝገብኦ ብልጫ ንጨመተ ተኽስን እግሪ ጉዕዞ መበል 31 ዙርያ ክድስስ እንከሎ መጻኢ ህፃውንቲ ደቂ ኣንስትዮ መኺኑ ክነሱ ከም ዓወት ስለ ዝቆፀሮ ገሪሙኒ ብፍላይ በንጻሩ ኣፍሪቃ ምርምር ምትእኽኻብ ጉባኤ ኣብ ነሓሰ 16 2016 ኣብ ናሚብያ ዝተቓንዐ ተራ ደቂ ኣንስትዮ ኣብ ሳይንስን ቴክኖሎጅን ንምዕዛዝ ኣብ ውሽጢ 5 ዓመት ብ400ዊት ዩኒቨርሲታት ኣፍሪቃ ዘተባብዕ ደገፍን ፖሊሲታትን ምድላው ክገብራ ኣብ ኣፈናዊ ስምምዕ ተበፂሑ መደብ ሒዙ ዝሰርሓሉ ዘሎ እዋን ነዚ ዕድል ዝነፍግ ባህጊ ህግደፍ ድማ ገሪሙኒ ግና ኩሉ ግዜ ከምቲ ሓርበኛ ኣቦይ ወልደ ኣብ ወልደ ማርያም ዝበልዎ ፈጣሪ ነዛ ሃገር ዘውዱ ደፊኡላ እሞ ዝትንክፋ ወይልኡ መንእስያት ኣብ ውሽጢ ኤርትራ ዙር ፈንቅል ኣዊጁ እምብንባርነት ዕድልናን መጻኢናን ባዕልና ክንወስንን ናይ ምምሃርናን ምሕሳብን ናጽነትና ክረጋገጽ ዝቃለሰሉ ዘለዎ እዋን ኣብታ ኣፍሪቃዊት ኮርያ ዝኾነት ኤርትራ ሰንሰለት ቃልሲ ንሓርነት ከይብተኽ ዜግነታዊ ሓላፍነቶም ብምውሳዶም ዘለኒ ኣድናቆተይ ይገልጸሎም ምስቲ ኣብ ደገ ይኣክል ኢሉ ካብ ጻት ንጻት ዘጋውሕ ዘሎ ድምፂ ክሰምር እቲ ካልእ ተስፋ ዝህብ ክቕጽል ክትባባዕ ዘለዎ ኮይኑ ይስማዓኒ ኣብ ውሽጢ ሃገር ይኣክል ዝብል ዘሎ ሓይሊ ክስስን ድማ ኩልና ኣእጃምና ንግበር ንሕና ኤርትራውያን ናጽነት ክንደርፈላ ክንዝምረላ እንተዘይኮይኑ ከነስተመቕሮ ገና ዘይተዓደልና ዜጋታት ብምዃንና እቲ ጾርን ቃልስን ክቕጽል ክወሃሃድ እሞ ዕቱብ ምክታልን ጓሳን ክግበረሉ ምንቅስቓስ ይኣክል ዝጠልቦ ዘሎ ሕቶ ህዝቢ እዩ ሎሚ ብትምህርቲ ቢልካ ቁጠባዊ ዕቤት ዝረጋገጸሉ ዘሎ እዋን ኩለን ሃገራት ኣብ ምምዕባል ዓቕሚ ሰበን ተጸሚደን ኣብ ሓበሬታን ቴክኖሎጅን ምልውዋጥ ንግድን ወፍርን ምትብባዕ ተድመዓሉ ዓውዲ እናናድኻ ብምጽማድ ምስ መሻርክቲ ሰብ ጸጋን ሃገራትን ኣብ ጽሙድ ውዕላትን ምሽራኽን ተጸሚደን ክንሰን ስርዓት ህግደፍ ድማ ንእማመ ናጻ ንግዲ ኣፍሪቃ ተሓሲሙ ንህዝብና ኣብ ድኽነት ክነብር እንዳፈረደ መሰረት ምዕባለ ዝኾነ ዓቕሚ ሰብ ኣብ ምብታኑ ተጸሚዱ ይርከብ እዚ ኸይኣክል ስርዓት ኢሳያስ ህዝቢ ዘይፈልጦ ውዕላት ክፍርምን ዶባት ከም ካንሸሎ ክኸፍትን ክዓጽውን ይውዕልን ይሓድርና ኣሎ ሎሚ ኣብ ዓለማውነት ዓለም ከም ሓንቲ ንእሽቶ ገጠር ተቐይራትሉ ዘላ እዋን እንታይ ተፈጥራዊ ጸጋ ኣለኒ ዘይኮነ ውድድር ብፍልጠት ኣቢሉ ዝካየደሉ ዘሎ እዋን ንግዲ ንጠለብን ኣቕርቦትን ሰብዋኒን ዝተኣሳሰሩሉ እዋን ንግድን ተኣሳሲሩ ዓለም ከም ዓለባ ሳሪት ተጠናኒጋ ምንቅስቓስ ገንዘብ ሓበሬታ ንብረት ልዕሊ ዝኾነ ዘመን ቅልጡፍን ስልጡንን ኣብ ጥርዙ በፂሑ ንብረት ምኽዛን ዘይድለየሉ ዘመነ ቴክኖሎጂ ብቸክ ገንዘብ ምንቅስቓስ ተሪፉ ብኢንተርነት ኮይኑ ዘሎ እዋን በንጻሩ ምንኣስ ኮርያ ምዕባይ ኩባ ዝኾነት ሃገረይ ቸክ ከነተኣታቱ ተባሂሉ ባጤራ ናቕፋ ምስ ኣርካናት ገድሊ ኢራዒሮ ከኣቱ ዝተፈርደሉ እዋን ከምውዮ ኣብርሃም ኣፈወርቂ ዘየመሉ ድኽነትስ ይብድሃዩ ኣተሓሳስባዩ ትፈልሲ ዝበሎ ነቲ ቀዳማይ ጸላእ ህዝቢ ኤርትራ ድኽነት ክስዕር ዝበላሓተሉ ንቑሕ ኣእምሮ ህዝበይ ደርጊ ኣብ ንብረቱ ከበሳብስ ህግደፍ ድማ ኣብ ሓንጎል ዘበሳብስ ስርዓት ግን ብሓሳድ ምሕደራ ህግደፍ ድኽነት ከይስዕር ህዝበይ ተሓንኪሎ ድኽነት ዓብ ሓዊ ህግደፍ ኣብ ቅድሚት ኣሰሊፉ ንድኽነት ስርዓተ ኣልቦን ምጉዕጻጽን ስዩም ክብል ተፈሪዱ ከም ከብቲ ንማሕረዲ ስጋ ዝኸብከብ ሃንቀውታን ራእ መንእስያትን ንምጥፋእ መንእሰይ ንሳዋ ተኸኪቡ ተበላሓቲ ሓንጎል ብራዕድን ወተሃደራውን ቀይዲ ርዒዱ ሞተር ለውጢ ሓንጎል ኣፍሪሱ መንእሰይ ከም ጠለበጊዕ ሓጹር ራዕዲ ኣብ ሓንጎል ክነድቕ ተገዲዱ ትምህርቲ ማለት መስርሕ ፍልጠት ሞያ ምኽዕባት ንባህሊ እምነት ክብርታት ልምዲ ሕብረተሰብ ከም ሓደ ዓብ ጸጋ ወሲዱ ምስ ካልእ ዓለም ኣላጊቡ ክብ ዝበለ ቁጠባ ማሕበራዊ ፖለቲካዊ ዕቤት ከተመዝግብ ዘኽእል ድልዱል መሳርሒ እዩ
ኣብ ሕቡራት ሃገራት መሰል ትምህርትን ዜጋታት ሰፊሩ ከም ዘሎ ትምህርቲ ከም መሰል ዜጋታት ኮይኑ መንእሰይ ትምህርቲ ክሰንቕ ዘገድድ ውዕል ኩለን ሃገራት እውን ሰፊሩሎ ህግደፍ ግና ውዕል ክትሕዝ ስለ ዘይዓጦ ነዚ ጥሒሱ መሰል ትምህርትን ምምሃርን ከልኪሎ ንሕና ኤርትራውያን ናይ ምምሃር ዓውዲ ተሓሪሙና ዘሎ እዋን ኣብ ክንዲ ስልጡንን ስሉጥ መሳለጥያ ኢንተርነትን ኣብ ላዕለዋይ ትምህርቲ ምዕጣቕ ካላሽንን መጽሓፍን ኣብ ሓደ ቦታ ኣጋዲሙ ድሁል ርእሱ ዘድነነ ሕብረተሰብ ክሃንጽ እንሆ 25 ዓመታት ሓሊፍዎ መንእሰይ ግን ንሃገራዊ ኣገልግሎት ብምኹብላልን ካብ ሃገር ብምህዳምን ካብቲ ሓደ ክገብሮ ዝኽእል ቃልሲ ከካይድ ጸኒሕሎ ኤርትራ ጸጋታት ፍልጠት ክትጥቀመሉ ብዘይምኽኣላ ፍርያምነት ይኹን ኣገልግሎት ክትህብ ኣብ ዘይትኽእለሉ ዝተሓተ ደረጃ ዓለም ተሰሪዓ ትርከብ ከም ውጽኢቱ ድማ ናይ ወፍሪ ምትእምዋን ማለት ኢንቨስትመንት ኮንፊደንስ መበል 187 ካብ 189 ተሰሪዓ ትርከብ ዕድላት ተነፊግዎ ከትሪ መሪርዎ ንስደት ዘምርሐ መንእሰይ ሸውሃት ትምህርቲ ዘይብሉ ኮይኑ ራእዚ ወሓደ ኮይኑ ክትሪኦ ግድን እዩ ሬድዮ ኤረና ናጻ ድምፂ ኤርትራውያን ኣብ ዘመነይ ንትምህርቲ ዝነበረና ተገዳስነት ኣዝዩ ሓያል እዩ ዝነበረ ንሽልማት ንምርካብ ድማ ኣዚና ንተሃላለኽን ንወዳደርን ብፍላይ ገዛውተይ ገዛ ማንዳ ሓበሻ ዓመት መፀ ካብ ሓስሓስ መብኣታ ቤት ትምህርቲ ሰሜናዊ ዳርጋ 300ዊት ብልጫ ተጎዝጊዙ ዝወርድ ተምሃሮ ደቂ ገዛውተዮም ዝነበሩ ንምጥቃስ ዝኣክል ተባዕ ጸሓፋይ ኣማኑኤል ኣስራት ደቂ ከበደ ተስፋይን ኣብርሀትን ምስግና ኣማኑኤል እዮብ ርእሶም መምህርን ተዋሳኣይን ፍጹም ግደይ እዚኦም ካብቶም ዝዝክሮም ብልጫ ዘይምልጦም ቤተሰቦም ይሐቢኖም ገዛውትና እንሕበነሎም ዝነበርና መንእስያት እዮም ቤተ ክርስቲያናት ድማ ከም ቤት ንባብ በብጉጅለ ኮይና ኣብ ትሕቲ ገረብ ክንግልገል ኣብቲ ጽምዋ ቤት ጸሎት ሓደ ተሸላሚ ንምዃን ንጽዕረሉ ዝነበርና ዘይርሳዕ ተዘክሮ እዩ ገዛውተይ ማይ ስለ ዘይነበሮ ንሞደሽቶ ገጸየ ማይ ክወርድ ዝኸይድ ዝነበርኩ ኣብ ሞደሽቶ እንዳቦይ ወልዲ ኣብ ማይ ክቐድሕ ብጸጋማይ ዘላ ሳሎን ተመላሊሰ ዝርያ ስእሊ ኣብ 1985-86 ዝተመረቐ ሚካኤል ወልዲ ኣብ እዩ ሳንታ ኣና ዝኣተኹሉ ግዜ ብምንባሩ ንዓይዛ ስእሊ ዓብ ረኣይ ክህልወኒ ዝሓገዘትኒ ስእልያ ኣብ ገዛይ ክትስቀል ድማ ተመነኹ ኣንፈት መንገዲ ማህደረ ትምህርተይ ክቐይስ ግን ሚካኤል ዝተምሃሮ ዓውዲ መጽናዕቲ ክፈልጥ ተሃንጠቑ ነደ ሚካኤል ድማ እንታይ ከም ዝተምሃረ ሓተትክወን ኣደ ኣብርሃ ጽዮን ግና እንድዒ ደሞስ ከፋልዩ ዝብል መልሲ ብጥቕልሎ ግና ሞጎስ ወደይ ይትረፍካ ከም ናይ ሚካኤል ወደይ እዚ ኩሉ ምህሮ ሕጊጊልካ መወዳእታ ምድሪ ሰብ ዘይበጽሖ ዓዲ ምሓራ ምስፋር ንኹዓቶ ወርቂ ደሞስ ከፋለ ምዃን እንታይ ገደሰካ እስኻስ ነዞም ብሩኽ ቀሺ ኣብ ጥቕኦም እንተኾነ ድቁና ተማሂርካ ክህነት እንተትወስድ መሓሸ ደይናይ ዓለም ስጋ እንዳኣሉ ኣይፋለይን እንተኢልካ ድማ ከምዛ ናይ መሓሪ ሓኪም መርፍእ ወጋኢ እንተትመሃር ድማ ግርም ስራሕያ እዚ ወደይ ሓኪም ጥራይ ዳኣ ተምሃር በላኒ ሽዑ ሚካኤለ ምስ ኣብ ኢትዮጵያ እትነብር ሓብተይ ከም ዝተራኸበ ደብዳቤ ሰደደ ኣነ ድማ ንመብዛሕትአን ኣዴታት ደብዳቤታት ዘንብብን ዝጽሕፍን ከምኡውን ናብ ቀበሌ ዝኣቱ መመልከቻ ማለት ጥርዓናትን ሕቶታትን መሰልን ዝጽሕፍ ዝነበርኩ ኣየወ ሽዑ ከማይ ትጸምኣኒ ከም እንጀራ ትጠምየኒ ዝብል መእተዊ ከም ሞዴል ናይ ኩለን ኣዴታት ተመሳሳሊ ገይረ ጽሕፎ ዝነበርኩ እዛ ደሞስ ከፋለ ክትገብረካ ትኽእል ስራሕ ግና ክፈልጥ ተሃንጠኹ ዝሕብረኒ ሰብ ግና ኣይረኸብኩን ሚካኤል ወልዲ ኣብ ኣዝዩ ክብደት ወሲኹ ንዕረፍቲ መጸሞ ሕቶይ ክምልሰለይ ዕድል ረኸብኩ ሕሳብ ማለት ኣካውንቲንግ ከም ዝተምሃረ ድማ ሓበረኒ ካብ ሽዑ እዚ ዓይነት ትምህርቲ ኣብ ርእሰይ ተመዝገበት ንሕሳብ ዝምልከት ዓይነት ትምህርቲ ድማ ኣዝየ ብሉጽ ነበርኩ ኣብቲ ዝንበብ ትምህርቲ ግና ብዙሕ ዘድምዕ ተምሃራ ይነበርኩን ኣብ 1989 ግን ንዩኒቨርሲቲ ዘእቱ ነጥቢ ኣይረኸብኩን ሕልመይን ረኣየይን ዝተኸልፎ ኮይኑ ተሰማዓኒ ንነርስ ወይ ድማ መምህር ምዃን ጥራይ ነይሩ እትዕድል በዚ ድማ ንመምህር ክመሃር ተመስገብኩ ግና እቲ ምስገባ መምህር ንምዃን ዘይኮነ ንኢትዮጵያ ክኸይድ ሓገዘኒ ሽዑ ካብ ኣስመራ ምውፃእ ኣይከኣለኒ ነይሩ
ኣብ ክንዲና መሰልጠን መምሃራን ናብ ሓብተይ ንሲዳሞ ኣምራሕኩ እቲ እዋን ትግራይ ወያነ ዝተቆጻጸርዎ ብምንባሩ ካብ ትግራይ ዝተመዛበሉ ተምሃሮ ድማ ብቐጥታ ትምህርቲ ኣብ ዝደለይዎ ቦታ ክቕጽሉ ዘፍቅድ ፖሊሲ ደርግ ነበረ ነዛ ዕድል ተጠቂመ ካልኣይ ግዜ 12 ክፍሊ ክደግም ትምህርተይ ጀመርኩ ወዲ ትግራይ ከም ዝተመዛበለ ኮይነ ክምሃር ተፈቕደለይ ኣብቲ ኣፈናዊ ፈተናታት ጽቡቕ ውፅኢት ኣመዝገብኩ ግና ድሕሪ 2 ወርሒ ሓድሽ ምሩቕ ዩኒቨርሲቲ ወዲ ትግራይ ናብቲ ቤት ትምህርቲ ተመደበ እዚ ሓድሽ መምህር ወኪል ኢሰፓ ሽዑ እንኮ ሰልፊ ኢትዮጵያ ሶሻሊስት ፓርቲ ኮይኑ ምስ መጸ ኤርትራዊ ካብ ኣስመራ ምዃነይ ከጻርዮ ግዜ ወሰደሉን በዚ ድማ ካብቲ ቤት ትምህርቲ ተሰጎኩ እንደገና ጽምኣት ትምህርተይ ተቖጸየ ባጽዕ ዝተታሕዘትሉ እዋን ብምንባሩ በቲ ሓደ ወገን እውን ክቱር ድሌት ናይ ምግዳል ልበይ አንደዶ ብፍላይ ብዓላማኑኤል ንገድሊ ምኻዶም ምስ ሰማዕኩ ነስመራ ተመለስኩ ኣቦይ ግና ኣብቲ እዋን እንዳ ማርያም ቤት ትምህርቲ ብገንዘብ ኣገልግሎት እትህብ እንኮ ቤት ትምህርቲ ክመሃር ኣመዝገበኒ ኣነ ግና ሸውሃት ትምህርቲ ተዓጺውኒ ተጋደል ዝብል ኣብ ሓንጎለይ እንዳደወለ ድቃስ ሰኣንኩ ትእዛዝ ወላድየይ ከዕብር መንፈሰይ ካብ ትምህርቲ ርሒቑ ኣብ ውሽጠይ እንዳሃለወ ክመሃር ተገደድኩ ድሓር ግን ኣስመራ ዩኒቨርሲቲ ጠቕሊሉ ንኢትዮጵያ ምስ ገዓዘ እቶም ዘይከዱ መምሃራን ሓደሽቲ ተምሃሮ ክቕበሉ ጀመሩ ሙሉጌታ ገብረ እግዚኣብሔር ዝተባህለ ዓርከይ ኢትዮጵያዊ ኮይኑ ድሕሪ ናጽነት ንዓዱ ዝኸደ ሕጊ ዝመሃር ዝነበረ ሓገዝ ገንዘብ ለጊሱ ብምሸታዊ ሕሳብ ማለት ኣካውንቲንግ ክመሃር ኣመዝገበኒ ብሓድሽ መንፈስ ጀመርኩ ጉዕዞ ነታ ፈልሲ ፍልጠተይ ክትዕንብብ ድሕሪ 2 ዓመት ሃንቀውታ ምስ ባጽዕ ምትሓዝ ኣገልግሎት ኤሌክትሪክን ማይን ኣስመራ ተሓሪምዋ ብምንባሩ እዚ ሕፅረት ከይጸገመኒ ናይ ጉልበት እንዳሰራሕኩ 1 ዓመት ምስ ተምሃርኩ ናጽነት ኮነሞ ሽዑ ብነጻ ዝፈትዎ ዓይነት ትምህርቲ ኢትዮጵያዊ ዘይኮነ ኤርትራዊ ዝብል ኣብ መዝገብ ምሁሮይ ክትጸሓፈለይ ዝተሰምዓኒ ሓጎስ ወሰን ኣይነበሮን ኩሉ ተምሃራይ ካብ ካልኣይ ዓመት ንታሕቲ ዝነበረ እንደገና መእተዊ ፈተና ክፍተን ተገብረ ሕጂ እውን ኣይዕዘምዘምኩን ተፈተንኩ ድሓር ግና ኣብ ምምዳብ ጽቡቕ ነጥቢ ምጽኤ ክንሰይ እንግሊሽ ተመደብኩ እዚ መሰናኽል ካብ ድሌተይ ዝኸልክል ኮይኑ ረኸብክዎ ሕሳብ ዝመሃረኒ ርእሰ መምህር ዝነበረ መንግስቲ ኣብ ድሓር ሊሎ መጓዓዝያ ማናጀር ዝነበረ ድሓር ድማ ኣብ ቤት ማእሰርቲ ግደፍ ዝተደርበየ ህርኩት ዜጋ ኣዘራርቦ እሞ ቤት መዝገብ ተሟጊቱ ናብ ዝፈትዎ ዓውዲ ትምህርቲ ቀየረኒ ምስ ኣተኹ ካባይ ንላዕሊ ኣቦይ ዝተሰምዖ ሓጎስ መግለጺ ነበሮን ብኢደይ ሒዙ ኣብ ኩሉ ማሕበራዊ ምትእኻብ ይወስተኒ ነበረ ብፍላይ ኣብ መርዓታት ጸሓፍ ዕድመ ናተይ ስራሕ ነበረ እቲ ኣዝዩ ዘሰከፈኒ ግና እዚ ወደዩ ናይ ዩኒቨርሲቲ ተምሃራዩ ይብል እሞ ኣነ ድማ ምናልባሽ ከይስጎ ክፈርህ ኣትዩ ተሰጊጉ ዝብል ድማ ካብቲ ዝኸፍአ ውርደት እዩ ኣብቲ ጉዕዞ ማህደረ ትምህርተይ ኣብ 1988 ሕሳብ ዝተመረቐ ነብሲ መሓሮ ተስፋይ ሓጎስ ዝለገሰለይን ምትብባዕን ደገፍን ንዘንተ ዕለት ዘይርሳዕዩ ብፍላይ ኣብ 4ይ ዓመት ዝነበርኩሉ ናይ መወዳእታ ሪሰርች ፕሮጀክት ብኮምፒተር ዝጸሓፈለይ ዝኣለየኒ ዘይርሳዕ ጉዕዞይ ነይሩ ተስፋይ ካብ ገዛውቱ ዝኣቱ ተምሃራይ ልክዕ ከም ንእሽቶ ሓውዩ ዝኣሌካ እቲ ሓደ ብድሆ ካብ ዘይተምሃሩ ስድራ ኮይንካ ምምሃር ባዕሉ ናቱ ብድሆታት ነይርዎዩ ሓደ እዋን ይዝከረኒ ሓትነይ ካብ ሃገረ ሰብ ክትበጽሓና ትመጽእ እሞ ብናታ እምነት ልዕሊ 12 ክፍሊ ምምሃር ማለት ናብ ኣእምሮ ምስሓት ከም ዘምጽያ ተኣምን ዝነበረት ወትሩ ድማ ኣንታ ወዲ ሓብተይ ናብ ላዕሊ ብዙሕ ምሕኳር ናብ ዝለዓለ ምህሮ ጽቡቕ ኣይኮነን ኣብዛ 9 ጠጠው እንተተብል ግርም ነይሩ እንተ ዘይኮይኑ ንሓንጎልካ ኣይጽቡቕን እዩ እዚ ወደይ ሃብሮም ትብለኒ ሓደ ለይቲ ሶሽዮሎጂ ንምፍታን ኣብ ምሽምዳድ ተቆሪነ ብቓለይ ክሰትዮ ይጽዕር ነበርኩ መቸም ምሽምዳድ ዝበሃል ድማ ዘይኮነለይ ነይሩ ሽዑ ሓትነይ ትርእየኒ እሞ ደጋጊማ ስመይ ትጽዋዓኒ ኣይመለስኩን ኣደይን ኣቦይን ተበራበሩ እንዳተጸዋዕኩ ምሽምዳደይ ቀጸልኩ ስለ ዘቋረጹኒ ድማ ሓረቕኩ ኣቦይ ክድቅስ ትእዛዝ ሃበኒ ሕራ ኢለ ኣብ ምድቃሰይ የዒንተይ ከፊተ ምሽምዳደይ ደኣ ቀጸልኩ
كيتفلطني قال قالات كاب أفي مولقني حاتني لامبادينا أب عينتي أبرهتمو أأمري كم ساحتكو دما ترقاقت صلوت تقبر لي نكو بون عمببان مقبن تدالو لي نايمود داتا فتنا خيف التنقنا تخلكلكو نشقاق بحوي تسنيك خيد تفقد لي قنا بشكلة تعلمينة نافتنا يدقا تحببكو تفتينا دما تملسكو بدحريقو 3 ساعات حليفو من بارو جزانا أبشاقلو تتسميدا أركبكوا أبوي فتنا خمينة برخبل حتتني أنا دما أب جزا أنستي أب تمهرت دما كبيد فتنا تتصاب أوتات بزيحوني كنديناي كي حلف بالكو الشبشب انت تسوقوكو أب حنقول ولاديي كتصحف اللي بمحساب قنا بوي بلني سمع زودي أفكا نأزنخا أزنخا دما نحنقولكا كم زوبودو سعيد كايو بلني أب هيوتكا دما ودكت انت زي كوينو عوات زي معدو كي تخون إيسك فني تتنكا السخا ناتكا قبر أملاخ دما ناتخو قبريو أب تسرحو تراي أملاخي قدمي حلف الليبل كبل تصبق معدو هبني متشم من أصحوي ملاقت اندينيرو حد اوان مساحة تقربو أب مونغو مساح موكو صحوي تمرتزيتو قارص أبلني صدرا كلو بقطعة بحد جمتي تقف بلو حد خاب عليتنا حد خاب قزاوتنا ناي مجمريا مرو يونيفرسيتي دا تتقبنا بحقنا خد كولفو انتاي زي لدفرتيو سلم انتاي بلو ملسني حوي دما أبوي أبكوتاليتي مسيع واف زمارة تسنيو تتسليون زمهللون تقولو تقسم مردما زمباتعو محر بوزحيو نخلهم ملأختي تلال من تقاف وزتا بوزحيو اتما بساعتات دما أساكيفوني متاعي دوموزو نزم مغفل زأكلاي مسلنن حانت تقمي كاب موغوس سؤلو أبزات أباب قزانا خمس قال حليفو زركب مخسب يلبون راديو إيرنا ناتا دمتي إرتراويان راديو إيرنا ناتا دمتي إرتراويان بزخنا أمام مرقتا بتحي زتمرق كل اوان دما حموشته تمهرو كاب جزمان دا حبشا حبزينا اتوم سبكيا نايت زمن أمانئيل أسرا تبو برعي أمانئيل قبرمتن فتسوم قدا إفريم تخلاي موكوس ياقوب جزمان دا حبشا كام دا عوالو نامهورات تساقاقيرا تاريخا كغير ترأي نعنا كم تمهرو نسدرا بيت كم عليتنا نقزاوتي كم معبيتنا نحبحبتنا دما حبا النبرة كم حدا عبصورا استعوته educational revolution أبقى زمان دا حبشا تبايلو تمزقبا نمت انبال ممرقتانا دما لام تقزيئة حردت الزبعال دما نتوم زنقصو إيحواتنا أبدليتكا 5 بتصاح عبي متوبعن مسكرن رأين كلوم حقزهم نعنا دما نتب مغيره هوتنا برا كمت أنا بميكيل ولد أبن تسفي حقوسن اندا معدخو زتتسألخو أنا ون نتوم زنقصو دك قزاوتي أب متوبعن محقازن ممهارن توافركو بفلاي باللجاز وصدت مهراي نايمت توابعي هياب مهاب عمت كم لمدو صدكو قالك ابتوم زذكروم هبروم تمهارو زنبورو كوغب كحساي مسحاو تمسكن كحساي كومون سلومون رأيو تسفا زنبر كلهم قنا كلهم أب سدت زركب يوم حجي حدا كابتوم كاب إيديش اللومات زهبكو قدم حدا ورحبيلو بفيسبوك يرغبن نمو كونتات مهرو إيحاتو كم سبو كتر مريرو أب سدت كم زنبر حبرني قنا تسفاقي قرطن فلسفلتاتو كي تقمسل أب تعري كم زركب حبرني كم سبو ناب سدت إيتوبيا مريحو ناي تمرت عد الرغيبو ببولت نتبي إنجينيرينج وديو أب ناي جرمن زدقف يونيفرسيتي أب قبتي ناي ماسترز معرق لو معمد كود مخانو أبسرني اتزن أصحو تمسكن كحسايون أب USA دكتوريت ديجري يمهار مهلاو اتوترو أب سهرة وي ميديترانيان من اسيات أفي أمزبل زحزن عج أغيروم نام معرقن بعوات مكسكاسوم دما تسفهبني كم زوم كل التيحوات بدخنت زعبيو من اسيات كبسحو لي دما أنك عريرة نسماي فتاري لمانكو اتزقر من دما أبرابعي كفلي ديكشنري هي بزهبكو
كساب حجي أبزخدو حزواي قعز مهلاو قرمني كوخبن تمسكنن بتدهالن أقلالن كي بوليس قدف كي تتسعدو أبزخدو تمرت قديموم كازنا فلتت كخعبتو مهكانوم بهبلني أزو ولدو قليل كم زيكونا دما مسكرنتي بني حجون نزو ولدو تراي تسفان حاجزن لقصرلو منبر بليح أمرو زتعدلو تأمر كقبرو دما أيتسقومن يوم بزاقت أم دما هاي متبعنا أين نفقوم إبل كمتي أبراهام فورك زقالت أو دخلنا تسيب الدايو عاتا حساسبايو اتفلس زبلو معدون جيسنا أقعزونا نقاتل اتنعاي رأز خونني ميكيل ولد أبي USA إنبرالو أنا دما أب كندا كوخو باب قبتي اتحساس الدا فلسفلت التمسكن دما أبي USA 4 ملاقبو قعزو تمرتي كزمان دا حبشاو كوقت سايز فردنا أو كوي بوليسي قدف فلتأتنا نقول بتنان عدقوانا خطك أمولو عزيو سوكوي كونات حجون تسفهلونا إرتراوي أبزو وفرو زدمع زيقايو كي تحلل بقللو سيوم زي بالهزبيمو أكلنا أسيرو حنقولنا خوك أتأتر زهكن كي بوليسو نز بوليسي نمتكبار دما أبكن دي تصفوف مسالة أمهرو كمبيوترن إنترنت مقرب تأبنجان مصحفن أب حد بوتا قميتو أتحساسبانا نمصلاو تبايلو زتقبره كي مقابر هكدف ننكحلو إرتراوي نجيدو خيبتم سريحو دما درار إلتو خيمقرر تماهيرو كي دلب زقبر كي بوليس قدف حفاش نقيحو الليمو اتمسترهوت روحو أيكونن قنا اتا فلسفلتات بوتا تقعز دعنبر كأمريرا أيتحررنا فلسفلتات أبزهالو تهالو هاي نخصكسا متان تصباح فرص عرنا كنحافز سلازي مهور زبال دما يونيفرسيتي زود مالت أيكونن مرحة هايمانوت غازيت أنيا صحافتي كله سنت بباوي أبقى عودو كل مريح ترى زت صوت أكل حبرة السبيمو مورو قدب عدمه كونتات جزي بوتا زيقت أو مسرح سلازخونة نتسفى زقورت تسفى نهبو نشوات تمرتي زعت أو دما نحق الزو إبل ملكي فرس حقينجاس موغوس يعقوب كندا إذاعة إرنا الدولية صوت أريتري مستقل راديو إرنا ناصا دمص إرتراويان